ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሃዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንጎ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንጎ። ምስ መፀና ባይ ሃሪፉ ቀላይ ኣኽቲቱ ቃፍላይ። ዓይኒ ምስ ሰፈጠ ዓይኒ ጸላትና ገጢምናዮ ንእምበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንጎ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ ማስ ድቃስ ኣሎ። ብኤን ሒዝካ እሞ ብኤን ክትውድኦ ኢኻ። እቲ ጽላለ እንድዩ። ኣነ እዛ ሕማም ትበሃል መታን ንኹሉ ሕማም እንዲና ንብሎ። እዚ ሕማም ናይ መራሕቲ ኢትዮጵያ ግን ቆለ ምበልክዎ፣ ዛር ምበልክዎ፣ ጋኒን ምበልክዎ። ኣብቲ ክንዓቢ ከለና ሽፎን ባህ ዝበላ ሰበይቲ ተጉርዕ፣ ቆለ ሒዝዋ ተሸረጥ ይብልዋ። ሽራራ ባህ ዝበሎ ሰብኣይ የጉርዕ፣ ተሸረጥ ይብልዎ። እዚ ናይ ኢትዮጵያ ሕማም መራሕታ ግን ዘይሽረጥ ጎንፊ፣ ሕሉፍ ወልፊ ክትብሎ ትኽእል ኢኻ። እናዝመፀ፣ መራሕቲ እዞም እታ ኢትዮጵያ ትበሃል ናብታ 3000 ክምለስ እዩ። ዝበሉ ተበሉ ዘይከውን፣ ቁሩብ ፕሮፌሰር ጊዶን፣ ኣገዳሲ ስለ ዝኾነ እቲ ድምፂስ ገለ ርኽርኽ ክብል ኣሎ። ዓንተወይ ፅብቕቲ ነይራ። እንታይ ሽሙ ይገብር ኣሎ? I think፣ መቃልሕ ይሰማዕ ኣለኹ ኣነ። እዋ፣ ካበይ ዝመፀ ደኣ ክኸውን ይኽእል? ገለ ስታይ ጌርካ ዲኻ ኣብቲ ደሓን ንፈትን እሞ እንድሕር ኣመና ስታይ ኮይኑ ክንዕርዮ ክንፍትን ኢና። እስከ ጽናሕ። ሕጂ ጽቡቕ ኣለኻ። ሕጂ ጽቡቕ ኣሎ። ኧረ። እወ። ኦኬ። እቲ 3000 ክንምለሶ ኢና። ግን እዛ እንዛረበላ ኣፍሪቃ ፈቲና ጸሊእና፣ ኤርትራ፣ ሶማላ፣ ኬንያ፣ ናይጄርያ፣ መግዛእታዊ ውዕላት ብዘቆሞ ዶባት ዝተወልደ ሃገራት እዩ። እዚ ቅድሚ መግዛእቲ ኣፍሪቃዊ ስልጣነ ኣይነበረን፣ ኣፍሪቃዊ ህዝብታት ኣይነበረን ንምባል ኣይኮነን። ዕድልና ገይርዎም ከም ኣብ ኣፍሪቃውያን መግዛእቲ ዘቆሞ ዝኾነ ሓደ ገዛ ነፀላ መንደቕ ከይተሰርሐ ገዛ ተወዲኡ ደይትብሎ፣ ዶብ ኢትዮጵያ ምስ ሱዳን፣ ዶብ ኢትዮጵያ ምስ ኬንያ፣ ዶብ ኢትዮጵያ ምስ ሶማል፣ ዶብ ኢትዮጵያ ምስ ኤርትራ ከይተወደአ ኢትዮጵያ ኔራ ክትብል ኣይትኽእልን ኢኻ። እዚ ሕጂ ኣብዛ፣ እምበራጦራዊት ኢትዮጵያ ተማእኪሉ ዘሎ ህዝቢ ነይሩ ዶ? ኣማን ብኣማን። ስልጣነ ነይርዎ ዶ? ኣማን ብኣማን። ግን እዚ 3000 ዝብል ጽውጽዋይ ከመይ ኢሉ መጺኡ እንድሕር ኢልና፣ ነቲ ቅዱሳዊ ጽሑፋት ንምስራቕ ዝዓለመ እዩ። እዚ ኸኣ ከምቲ ኩልና ንፈልጦ ምስ ክብረ ነገስት ዝብል መጽሓፍ ተታሒዙ መጺኡ። ካባይ ንላዕሊ ብጻይ ኣነጺርካ ትፈልጦ፣ ኣብቲ እወ፣ ሰማዕትና ድምፂ ፅቡቕ የለን ይብሉ ኣለዉ። ንዓይ እውን ድምፂ ፅቡቕ የለን። ምናልባት ኣብ ታሕቲ ሰቲንግስ ዝብል ኣሎ ፕሮፌሰር፣ እታ ሰቲንግስ ትረኣየካ ኣላ ኣብቲ ሪኣ ኣለኹ። እወ፣ ንዓ ጥቡቕ ኣቢልካስ ናብቲ ኦድዮ ከድካ፣ ኦድዮ ምስ ጸቐጥካ ኤኮ ካንስሌሽን ዝብል ኣሎ። እቲ ኤኮ ካንስሌሽን ቸክ ኮይኑ ዘሎ? ገይረ ኣለኹ፣ ቸክ ኢለ። ሕጂ ኸ? ደሓን፣ እስኪ ቀጽል። ብንጹር ክስማዕ እቲ መልእኽቲ ምእንቲ እንድየ ስታይ ዘብል ዘለኹ። ሕጂ ኸ? ሕጂ ደሓን ዘሎ መስል፣ እስኪ ቀጽል። ኣብ ነዊሕ ምስ ተዛረብካ ክንፍትኖ ኢና። ይሰማዕ ኣሎ፣ ሕጂ እውን እቲ መቓልሕ። መቓልሕ ይስማዕ ኣሎ፣ ምሽ? እወ። ወፂአ ዶ ምኽኣቱ? እስኪ ወኋላ ከምኡ ፈትን፣ ክሳብ ትምለሰና፣ ኣነ ከጻንሓልካ እየ፣ the audience። ወፂእካ እቶ። ሕራይ፣ ክቡራት ተኸታተልቲ፣ ቁሩብ ናይ ድምፂ ቴክኒካል ክስታይ ስለ ዘሎ፣ ብንጹር ክስማዕ እቲ መልእኽቲ ምእንቲ ይቕዳሕ ከኣ ስለ ዘሎ፣ ፕሮፌሰር ጊደዎን ወፂኡ ሎግ ኣውት ገይሩ እንደገና ክኣቱ እዩ፣ ክንፍትኖ ኢና። ጽቡቅ ክንጸር ክስማዕ ኣለዎ። ኩልኻትኩም ትከታተሉ ዘለኹም፣ ትጽሕፍዎ ዘለኹም ኮመንትስ ነንብቦ ኣለና። የቐንየልና ብልቢ። ኣስፊሑ ክዝርጋሕ እታ ላይክ ባተን ዘይጸቐጥኩም ዘለኹም፣ ሕጂ ትኣትዉ ዘለኹም፣ እሳ ንምዝኽኻር ዝኣክል እየ። እቲ ሸር፣ ሰብስክራይብ ምግባር እውን ኣገዳሲ እዩ። ኣብ ሶሻል ሚድያ ብሰፊሑ ምዝርጋሕ፣ እቲ ናይ ሰብስክራይበርስ ቁጽሪ ዘለና እንዳዓበየ እንዳዓበየ ብዘገምታዊ መስርሕ እዩ ደፋእ ኢሉ ክዓቢ ጸኒሑ። ኦርጋኒክ ግሮውዝ ዝበሃል ማለት እዩ። 16,300 በጺሖም ኣለዉ ክሳብ ሕጂ። ታርገትና ኣብ ሓጺር ግዜ ናብ ስታይ ከነእትዎ እዩ፣ ናብ 20,000 እሞ ኣብኡ ኸዓ ኣስፊሕኩም ጎስጉሱልና እሞ። ፕሮፌሰር ጊደዎን መጺኡ ኣሎ ናብ ስቴጅ፣ እስኪ ከደይቦ እሞ። ስማዕ ኣለኹ ዶ ስቲል እቲ መቓልሕ ብሸነኽካ እስከ ቸክ ግበር። ብሸነኸይ ዶ ከይከውን? ከመይ ደኣ ወደይ? ኣንዩዥዋል። ኣነ እቲ ኤኮ ካንስሌሽን ገይረ ኣለኹ ኣብዚ ኦድዮ። ኤኮ ካንስሌሽን ኣሎ። ማይክሮፎኑ ከም ተስታይ እዩ ዘሎ። ኣንዩዥዋል። ደሓን እዘን ኣብዚ ዘለዋ ምናልባት ስታይ ከብለን እሞኒ፣ ሰሪዐየን ዘለኹ ደኾን ስእልታት ኣለዋ። እስኪ ንዓተን። ደሓን ንቐጽል እምበኣረይ ፕሮፌሰር ጊደዎን፣ እስኪ ሕጂ ፈትን። ትሰምዓኒ ኣለኻ? ይሰምዓካ ኣለኹ፣ እወ። እወ። ግን ደሓን፣ ይምለሰና ኣሎ መቓልሕ። ብዛዕባ እቲ ጽውጽዋይ ኢና ንዛረብ ነርና። እቲ ናይ 3000 ዓመት ጽውጽዋይ፣ ቆልዑት ከለና ሸውዓተ ቁርኑ ገለ ዝበሃል ጽውጽዋይ ዝነበርና፣ ከምኡ ጌርካ ክትሪኦ ዘለካ ካብኡ ንላዕሊ ኣይትሓስቦን ኢኻ። ከመይ ኢሉ መጺኡ እንድሕር ኢልካ ግን፣ ምስቲ ዝመሃዝዎ ጽውጽዋይ፣ እቲ ወዲ ንጉስ ዳዊት ሰሎሞን ዝበሃል ኣብ መበል 970፣ ጌጋ ከይሃለወ፣ ኣብ 930 ቅድሚ ልደት ክርስቶስ ናይ እስራኤላውያን ንጉስ ስለ ዝነበረ፣ ማክዳ ዝበሃል ንግስትና ንኡ ሰሚዓ ናብኡ ከይዳ ሰብኣይ እቲ ብሉይ ኪዳን ከም ዝብሎ በዓል 700 ኣንስትን 300 ወሻሽማን ስለ ዝነበሮ ካብኡ ጠኒሳ መፂኣ። ሕጂ እቲ ቀዳማይ ምኒልክ ዝበሃል ካብኡ ዝተወልደ እዩ ኢልካ ብዙሕ ጽውጽዋይ ዝንዓና እውን በሽማት ክፃወቱ ዝፍትኑ ሲ፣ ክትምለስ ከላ ያኢ ኣብ ከባቢ ኣስመራ ምስ በፅሐት ኣብዚ ከባቢ ሩባ ማይ በላ ብጣዕሚ ሕርሲ ተታሒዛስ ማይ ኣምፅኣ ክብላ ማይ በላ ማይ በላ ስለ ዝበላ ከምኡ ዝብል ዘይተኣምኖ በዓል ዳዊት ገርግስ እሞ ሕሉፍ ሓሊፎም ከዓ ማይ መላፂ ዝበሃል ኣሎ እቲ ከባቢ ዓንሰባ። ስለዚ ሽባ ተፀውዐ እዩ። እዚ ሃጠው ቀጠው እዩ። መዓስ ጀሚሩ ጽውጽዋይ ክንብል ከለና ምስቲ ክብረ ነገስት ኢሎም ዝፅውዕዎ መፅሓፍ ዝመፀ እሱ ተዓዘብካ ባዕልካ ክትስርሓሎም ትኽእል ኢኻ። ካብ ዓረብ ዝተተርጎመ መፅሓፍ እዩ። ቅድሚ 2500 ኮነ ተባህለ ጽውጽዋይ ዝደግም ንዓታቶም ግን ማዕረ ቅዱሳት መፅሓፍቲ ገይሮም ዝሰርዕዎ ካብኡ ዝብገስ እዩ። ግን በለፅ ኣለዎ። እቲ ኢትዮጵያ ዝብል ሽም ብግሪክ ጸሊም ገጽ፣ ሕራር ገጽ ስለ ዝኾነ ነቲ ኑባዊ ወይ ከዓ ብሰሃራ ንደቡብ ዘሎ ኣፍሪቃዊ ኩሉ ኢትዮጵያዊ ተባሂሉ ዝፅዋዕ ስለ ዝነበረ እቲ ኢትዮጵያ ዝብል ሽም፣ ሱዳን ዝብል ሽም፣ ሳሕል ዝብል ሽም ዳርጋ ሓፈሻዊ ሽማት ስለ ዝኾነ ነዚ ሽም እዚ ንክግለፁ እዮም። ኢንፋክት ሰማዕትና እንድሕር የንብብዋ ኮይኖም ኣባ ይስሐቅ ገይረየሱስ ዝፀሓፍዋ መፅሓፍ ፍረዱ ትብል፣ ኣብቲ ናይ ግእዝ ትርጉም ስጋብ ክንደይ ናይ ቅዱሳት መፅሓፍቲ ቃላት ዝተረፈ ለዊጦም ንናይ ምድረ በዳ ሰባት ምግቦም ሃቦም ዝብል ዝነበረ ንኣብነት ንኢትዮጵያውያን ምግቦም ሃቦም ኢሎም ዝሰንዕዎ እዮም። ሕጂ ከምዚ ሰበይቲ ትብሎ ሲ፣ ወዳ ተባኢሱ ምፅዋስ ኣንታ ወደይ ምዞም ክርስትያን ኣይትበኣሰለይ ይትረፍ ንዓይሲ ንረቢ ከማን ኣይሓፍሩን እዮም። 40 ጾምና ኢሎም 50 ዝከሓሱ እዮም። ዝዓይነቱ ሕጂ ኣባ ይስሐቅ እንታይ እዮም ዝብሉ? ሰማይ ሓራ በሎም። እዚኦም ሲ ንቅዱሳት መፅሓፍቲ ክጥምዝዙን ክልውጡን ዘይሓፈሩ ታሪክ ንክጥምዝዙ ድሕር ኣይብሉን እዮም ዝብሉ። ስለዚ ከመይ ጌርካ እታ ኢትዮጵያዊ ትብል ቃል ትወርሳ? ሓደ ደቡብ ኢትዮጵያዊ እዩ፣ ክዛረብ ከሎ ሰባኻይ ኩላ መፅሓፍ ቅዱስ ዝመሰለት ታሪክ ገምጢልና ንሕና ናይ ምግባር ኣብዚ ሕጂ ነቲ ሓደ ነቲ ሓደ ምጥፋእ ዘይኮነ እቲ ኦርቶዶክስ ተዋህዶ ቤተክርስትያን ናይ ኢትዮጵያ ሓያል ኣሉታዊ ጽልዋ ተጻዊቱ እዩ። ኣብቲ ቅዱሳት መጻሕፍቲ ብሉይን ሓዲስን ረጢቡ ንክኸይድ ክንዲ ዝገብሩ መዓት ገድሊ ሓደ ሓደ እንዳበሉ ዝሓወስሉ ስጋብ ሃይለ ስላሴ ዝወርድ ከም እንፈልጦ ገባሪትን ሓዳጊትን እታ ቤተክርስትያን እያ ነይራ። ስለዚ ስልጣኖም ከናውሑ ዋላ ግብፃውያን መፂኦም ይምርሕዎም እምበር እቲ ሓያል ጽልዋ ዳርጋ እዚ ክትብሎ ዘይትኽእል ናይ ፈጠራ ታሪክ የእትዮም ዘምፅዎ እዩ ዝውፅውፅዋ እዩ። ሕጂ ኢትዮጵያ እዚ 3000 ዓመት ገይራ እያ። 3000 ዓመት ሓደ ደስታካ ናይ ገለ ገለ ደናቁር ኣዘራርባኻ እታ ቤተክርስትያን፣ እታ ክርስትያን ትበሃል ቤተክርስትያን ናይ ኢትዮጵያ ሲ 3000 ዓመት ዝገበረት ይብለካ። ስለዚ ናዝራዊ የሱስ ሲ 1000 ዓመት ንድሕሪት ጎቲትዎ ኣሎ ማለት እዩ። ስለዚ እዚ ውፅዋ እዩ፣ ሃጠው ቀጠው እዩ። ኣብዚ ናይ ሕጂ ዘሎ ቀዳማይ ሚኒስተሮም ክትሪኦ ከለካ ከዓ ነቲ ፅውፅዋይ ግሪካውያን ኣብ ሰማያት እቲ ኮንስትሌሽን ንብሎ፣ ዕስለ ከዋክብቲ ካሲዮጵያ ትበሃል ንግስቲ ናይቶም ጸለምቲ፣ ሴፉስ ዝበሃል ጓሎም ኣንድሮሜዳ፣ ፐርሰስ ዝበሃል ሓደ ጅግና፣ ፐጋሰስ ዝበሃል ፈረስ ኣሎ። እቲ ኣስትሮኖሚ ገለ ክንመሃር ከለና ዘርእና። ሕጂ ሲ ንሕና ሲ ዝናውያን ስለ ዝነበርና፣ ሓያላት ስለ ዝነበርና፣ ኣብ ኣስትሮኖሚ ከይተረፈ ኣብ ሰማይ ከዋክብቲ ንሰብ ዝነበርና ይብለካ። ሕጂ እዚ ጽላለ ኢኻ ክትብሎ ትኽእል፣ ቆለ ሕሉፍ ወልፊ ኢኻ ክትብሎ ትኽእል። ልክዕ፣ እቲ ጽውጽዋይ ክትብሎ እውን፣ ማለት ሲ ሚት፣ ዝበሃል ብእንግሊዝኛ ማለት እንድዩ። ዳርጋ እቲ ምፍብራክ ናይቲ ታሪክ፣ ካበይ መፅዩ? እቲ ናይ 3000 ገለ ዝብል ኦን ሬከርድ ኣብ ስኑድ መዝገብ ዘሎሲ ምስቲ ክብረ ነገስት ዝብል ኣብ መበል 14 ክፍለ ዘመን ዝተፈብረከ ወይ ዝተጻሕፈ ጽውጽዋይ እዩ። እዚ ኸኣ ንዕልዋ መንግስቲ ኩዴታ ንብሎ በዚ ናይ ሎሚ ሓደ ስርወ መንግስቲ ናይ ዛግወ ወይ ኣገው ዝምራሕ እቲ ኣብ ላሊበላ ዝመሰረቱ ንዕኡ ንምግምጣልን ንዕኡ ንኽመቻቻእ ከኣ ንዕኡ ፕሮፓጋንዳ ማለት እዩ። እቲ ሶሎሞናዊ ዝበሃል ሴማዊ በሎ ገለ ክመሃዝ ነይርዎ። ስለዚ እቲ ክብረ ነገስት ነዚ ዘመቻችእ ማለት እዩ። እምበር ቅድሚኡ ሲ እዚ ናይ 3000 ዓመት ወዘተ ወዘተ ዝብል ዝኾነ ይኹን ሬከርድ ናይ ታሪኽ የለን። ንኣብነት ካብቲ ናይ ኣኽሱም ዋላ ንበሎ ሓደ ዳይናስቲ እንተበልናዮ እሱ ሓደ ንግስነት ኣብኡ ኣብ ሬከርድስ ኣብ ዘሎ ጽሑፋት ከምኡ ዝብል ስታይ ዝተራእየ የለን። እዚ ናይ መበል 14 ክፍለ ዘመን ናይ ክብረ ነገስት ግን እቲ ዕላምኡ ውሱን ንሓደ ጸቢብ ንጉሳዊ ስርዓት ናብ ስልጣን ንምምጻእ ብቐንዱ ነብሩ እድ ናይ ኣኽሱም ጽዮን እቲ ቤተክርስትያን ዝነበሩ ካህን እዮም ማለት ሲ ጽሒፎሞ። እዚ ፍሉጥ እዩ። ክብረ ነገስት ትብል ግን ኣብ ክብረ ነገስት እንተኾነ እውን ብዙሕ ካብቲ ናይ ኮፕቲክ ትራዲሽን ናይ ግብፃውያን ወዘተ ዝተለቅሕዎ ኣሎ። በብሓደ ክትሪኣ ከለኻ እታ ክብረ ነገስት ብዙሕ ብኣምሓርኛ ውሃ ኣይቋጥርም ዝብልዎ ጽውጽዋያት ዛንታታት ኣለዋ። ሕጂ ስኮላርስ ምሁራት እዚ ከም ቅቡል ክወስድዎ ኣይክእሉን። ብፍጹም ከኣ ብኡ መሰረት ሲ ናይ 3000 ዓመት ቀጻሊ ዘየባትኽ ታሪኽ ዘለዋ ኢትዮጵያ ኢልካ ክትዛረብ ብፍጹም ኣየምሕርን ወይ ተቐባልነት እውን የብሉን። ኣብ ርእሲኡ ከምታ ዝበልካያ ከኣ እታ ናይ መጽሓፍ ቅዱስ እታ ኢትዮጵያ ትብል ሽም ንባዕላ እውን ኢትዮጵያ ሲ ኣብቲ መጽሓፍ ቅዱስ ብሕልፊ ኣብቲ ብሉይ ኪዳን ኣብቲ ግሪኻዊ ትርጉም ደኣ እዩ ኢትዮጵያ ዝበሃል እምበር ኣብቲ መበቆላዊ መጽሓፍ ቅዱስ ናይ ብሉይ ኪዳን ብሂብሩ ብዕብሪ እዩ ተጻሒፉ። ኣብኡ ኩሽ እዩ ዝብል። ኩሽ ከኣ ንዕብራውያን ኣብቲ ግዜ እቲ ኣብ ደቡባዊ ክፋል ናይ ጥንታዊ ግብጺ ዘሎ መሰረት እዩ። ብሓፈሻ ግን ኩሽ ከኣ ብዕብሪ ጸሊም ማለት እዩ። ኣፍሪቃዊ ጸሊም ቆርበት ዘለዎ። ስለዚ ብምንም ተኣምር መንገዲ ምስዛ ዘመናዊት ኢትዮጵያ ዘተኣሳስር ከኣ ኣይኮነን። እዚ ግን ከም ዝበልካዮ ካብኡ ገለ ትወስድ እሞ ሌጂቲማይዝ ንምግባር ነቲ ዛንታ ንኽምቀረልካ እታ ኢትዮጵያ ትብል ትርጉም ናይ ግሪክ ወሲድካ ኢትዮጵያ እኮ መጽሓፍ ቅዱስ ነበረት ብጥንቲ እውን ኣብ ገሊኡ ዝተባረኸ ትብል ወላ ኣብቲ መጽሓፍ ቅዱስ በረኸት ጥራሕ ኣይኮነን ንኢትዮጵያ ዘሎ፣ ገሊኡ እውን መርገም ኣሎ። ንስኻትኩም ኢትዮጵያውያን ብስሕለት ሴፌ ክትውድኡ ኢኹም ዝብል ኣሎ መስለኒ። ኣነ ከም ዝዝክሮ ኣብ ትንቢት ኤዜቅኤል ድዩ ወይ ትንቢት ኤርምያስ ክትእርመኒ ትኽእል ኢኻ። እዚ ብበዓል ዮሃንስ ጀሚሩ ናብ ምኒልክ ሃይለ ስላሴ ኣብ ላዕሊ ዘብፅሖ ናይ መዓርግ ኣሽማት ንገዛእ ርእሱ ብክርስትና መናፍቅነት ኢልካ ክትቆፅሮ ናይ ክርስቶስ ናይ ኣምላኽ ወዲ ኣምላኽ መዓርግ ንምንጣል እዩ። ሞኣ ኣንበሳ ዘእምነገደ ይሁዳ ክብለካ ከሎ እቲ the Lion of Judah ዝብል ናይ የሱስ መዓርግ እዩ ነይሩ ኣብቲ ራእይ ዮሃንስ ንሪኦ። ስለዚ ስልጣን ናይ ኣምላኽ ከይተረፈ ክምንጥሉ ዘይሓፍሩ እዮም መራሕቲ። ለዋህ ህዝቦም ከም ኩሉ ኣፍሪቃዊ በጀካ ሓሪስካ ምብላዕ ሰሪሕካ ምብላዕ ዝፈልጦ የብሉ። እቲ ስልጣን ሒዘ ስልጣን ክሕዝ ኢሉ ዝህቅን ግን ካብ ምፍራኽን ካብ ሓሶት መናፍሕ ምዕብላኽን ድሕር ኣይብልን። እዚ ሕጂ ደይብል የብሉ ከብለና ዝኽእል ሲ ካብ ሃይለ ስላሴ ጥራይ ጅምር ቅድሚ ዋላ ስዋግዕ ዝብልዎ በዓል ዮሃንስ ዝብልዎ ነበሩ። ዳሕራይ ክንምጾ ኢና ክትሪኦ ከለኻ ኪድ ናብ በዓል መንግስቱ ምስ ሶቭየት ተጸጊዑ፣ መለስ ምስቲ ኩሉ ወስላት ምልሓሱ፣ እዚ ናይ ሕጂ ሰብኣይ ከኣ ከምኡ ብዙሕ ትሪኦ፣ ነቲ ሃይማኖታዊ ነገራት ነምዚዝካስ ነቲ ፈሪሃ እግዚኣብሄር ዘለዎ ሰብ ከም ዘምልኸካ። ሕጂ ዝሕዝካ እቲ ኣብ በዓል ግዜ ሃይለ ስላሴ ንጉሳዊ ስርዓት ዝነበረ ቤተክርስትያናዊ ስርዓት ሕጂ ከኣ በዛ ሓድሽ ወንጌል ህብትምና፣ ወንጌል ብልጽግና ዝብሎ ተተኪኡ ከኣ እቲ ስኽራን፣ ሃይማኖታዊ ስኽራን ከኣ ኣየቋረጸን፣ ኣይባለየን ስጋብ ሕጂ። ግርም። እሞ እዚ ብዛዕባ እቲ ናይ 3000 ዓመት ጽውጽዋይ ብዝኾነ ይኹን ምስ ዘመናዊት ኢትዮጵያ ከም ሃገር፣ ከም ኔሽን ስቴት ዝተኣሳሰር ከም ዘይብሉ፣ ኢትዮጵያ እውን ብጭቡጥ ኣብ መበል 19 ክፍለ ዘመን ልክዕ ከም ኤርትራ መዛዘሚ መበል 19 ክፍለ ዘመን ኣብ 1890 ልክዕ ንምዃን እዚ ሕጂ ዘሎ ቅርጺ ዳርጋ ናብ ምሓዝ ቀስ ብቐስ ብሓደ መስርሕ እውን ኣይኮነን፣ ደረጃ ብደረጃ እቲ ዶባታ ተሓንጺጹ። ምስ ምምጻእ ናይ ሽዋ ንጉስ ዳግማይ ምኒልክ ኢሉ ነብሱ ዝጸውዐ ሽዋ፣ እቲ ናይ ኣምሓራ ናይ እንዳ ሳህለ ስላሴ እቲ ሰሜናዊ ክፋል ናይ ሽዋ ማለት እዩ። ከመይ ከም ዝመስል በብሓደ ክንሪኦ ክሕግዘና ጊዶን፣ ኣብ ዝኽሪ ንድሕሪት ንመለስ እሞ ብናይ ሲሳይ ኢብሳ ዝበሃል ወዲ ኦሮሞ ምሁር ተቓላሳይ፣ ሕጂ እኳ ብህይወት የለን፣ ሓሊፉ እዩ። 2005 እዩ ዓሪፉ፣ ግን ፈታዊ ኤርትራ ከኣ ዝነበረ እዩ። ብዛዕባ እዚኣ ኣብ ፌስቡክ ጽሒፈ ኣለኹ ከም ዝኽሪ ኢለ፣ ግን ንሰማዕትና ንምዝኽኻር እስኪ ንስኻ ከኣ ኮሮቦሬት ክትገብረለይ ማለት እዩ። ብሓንሳእ ኢና ነርና ኣብታ ኣኼባ። ከመይ እያ እታ ኣኼባ፣ ብኸመይ ተወዲባ፣ እቲ ኩነታት እንታይ ነይሩ፣ ገለ ኢልካስ ሓጸር ኣቢልካ በለልና እሞ ንሲሳይ ኢብሳ፣ ምናልባት ምስሉ ኣብዚ ወሳይ ከምጽኦ ክፍትን እየ እናተዛረብካ። ቀጽል። ከምታ ፌስቡክ ጽሒፍካያ ዘለኻ ናትካ ዝኽሪ ንስኻ እንዲኻ መንእሰይ ናትካ ይንጽር። ናይ ርስዖን እየ እቲ ሰብኣይ፣ ነቲ ናቱ ቃል ብቃል እኳ ክዝክሮ ተደይከኣልኩ፣ ንስኻትኩም ኤርትራውያን ጸገምኩምሲ ነዛ ኢምፓርያዊት ኢትዮጵያ ምእማንኩም እዩ። ስለዚ ኣብ ፍንፍኔ ኣብታ ዙፋን ዓራት ዝደየበ ዋላ መልኣኽ ተኾነ እውን ክሕደኩም እዩ ዝውሰድዎ። ኦሮሞ ኮይኑ ጽባሕ ንግሆ መጺኡ ኣንጻር ኤርትራ እንተተዛረበ ወይ እንተሰርሐ፣ እንተመደረ፣ እንተተጃህረሲ ኣይትሰንብቱ። ምኽንያቱ እታ ኢምፓየር ሕጂ እውን መጺኣሲ ክትሃርም፣ ክትነክስ፣ ክትጎብጥ ምድላይ ኣይተርፍን እዩ። ሽዑ ክብለና ከሎ ወራር ወያነ፣ ኣብ ካልኣይ ወራር ወያነ ይመስለኒ፣ ኖ፣ ኖ፣ ኣብ 2000 ሳልሳይ ወራር ወያነ ተዛዚሙ፣ እቲ ሰሰሽን ኦፍ ሆስቲሊቲስ፣ ምቁራጽ ተጻብኦታት ኣብ ኣልጀርስ ተፈሪሙ፣ እቲ ደማዊ ኲናት ናይ ሳልሳይ ወራር ዘፍ ኣብ ዝበለሉ፣ ድሕሪ እቲ ናይ ኣላህዩና ናይ ገለ ኩነታት ማለት እዩ። ኢለካ እንዴራ እቲ ዝኽረይ። ወይ ድሕሪ እቲ ሕጂ ኣምባሳደር ዘሎ ቀደም ጀነራል ነበረ ባጫ ደበሌ ኣብ ግንባር ዓሰብ ተጨፈጨፍን ዝበሎ ማለት እዩ። ሕጂ እታ ትንቢታዊ ኢኻ ክትብላ ትኽእል። እዞም ሕጂ ኣብ ስልጣን ዘለዉ እቶም ሓበሻ ዝበሃሉ ነቲ ናይ 3000 ጽውጽዋይ ዋናታቱ ኢና ኢሎም ዝጀሃሩ ሰሜናውያን፣ ኣነ እኳ ኣብሾ ኢትዮጵያውያን እየ ዝብሎም ብክልተ ትርጉም። እቲ ሓደ ብእንግሊዝ ኣብሾ ተበልናዮም፣ እቶም ሓበሻ ኢትዮጵያውያን፣ ሓበሻን ዘይሓበሻን ስለ ዘሎ። በቲ ካልእ ግን ኣብሾ ዝበሃል ሃሉሲኖጀን ኣሎ። ሕጂ እዚ ባሕሪ ባሕሪ ኢሉ ሃተፍተፍ ዘብል ቆለ ኣብሾ ሰተየ ጥራይ ትገብሮ። ነቲ ዘይተሸረጠ ቆለ ኢልካዮ። እወ፣ ዘይተሸረጠ ቆለ። ስለዚ ኣብሾ ኢትዮጵያ ክትብሎ ከለኻ ሲ፣ ካብቲ ሓበሻ ጥራይ ዘይኮነስ፣ ከምዚ ሕጂ ንሪኦ ዘለና ደቂ ደቡብ ኣለዉ። በዓል ያዕቆብ ሃይለማርያም በሎም፣ በዓል መስፍን ወልደማርያም በሎም፣ ዋላ ኣብይ ኣሕመድ በሎም፣ እቶም ኩሎም ናቱ ምስኡ ዘውደኽድኹ ዘለዉ እዚኦም፣ እታ ኢትዮጵያ ዝብልዋ ናይ 3000 ሲ ኣይትብፅሖም እያ፣ ናተይ እውን ኣይትብሎም እያ። ወዛል ኣዘራርባ ገይሮም ዝፃረፍዎም ሓበሻ ኢትዮጵያውያን ኣለዉ። ስጋብ ሕጂ ፅያፍ ክትዝክሮ፣ ክትደግሞ ከማን ዘሕፍር ኲናት ዋግእዎም ስለ ዘለዉ ነቲ ህዝቢ ከተዋርዶ ይግብኣካን እዩ። ግን ከምዞም ጋንግስተርስ ኣብቲ ጋንግ ተቐባልነት ክረኽቡ ሕሉፍ ገበን ዝገብሩ እዚኦም ከዓ ኣብታ ሰሜን ክፋል ናይ ኢትዮጵያ ነይሩ ዝብልዎ እዋን ኣካላት ዘይነበሩ፣ ሕጂ ንሳቶም ባሕሪ ክብሉ ከለዉ፣ ንሳቶም ናይ ኢትዮጵያ ናይ ቀደም ታሪኻ ዝነኣኽሎ ስኸላሲ፣ እሱ ናይ ቀደም ድሕር ተመሊሱ፣ ንስኻትኩም እኮ የለኹም ምስኣ ተበልካዮም ክምልስሉ፣ እምበር ኣብ ሾጵያ ዘብል እዩ። ልዕሊ ጳጳስ ኮተሊክ ክኾኑ ክፍትኑ ክትሰምዖም ከለኻ። ብዝኾነ፣ እዛ ዝበልካያ ኣብቲ ኣጋጣሚ ትንቢታዊ እዩ ነይሩ ናይ ሲሳይ ኢብሳ ኣዘራርባ። ንስኻትኩም ኤርትራውያን ከምዛ ዝበልካያ ምድጋም፣ ኣብዛ ኢትዮጵያ ትበሃል ሲ ኣረኣእያኹም ቁሩብ ሰንኮፍ ሸነኽ ኣለዎ። እዛ ኢትዮጵያ ትበሃል እምበራጦርያ ፈራሪሳ ዳግማይ ብዲሞክራሲያዊ መልክዕ ከይተሃንጸት ወይ ሓዲኡ ከይኮነ፣ እምበራጦርያዊ ስትራክቸር ክሳዕ ዝሃለወ ወትሩ ናይ ምስፍሕፋሕ ሕልሙ ኣይበልየሉን እዩ። እመኑኒ፣ ዋላ ሓደ ኦሮሞታይ ወዲ ኦሮሞ ኣብ ዙፋን ናይ ምኒልክ እንተመጸ ስልጣን ተሓዘ እውን እቲ እምበራጦርያዊ ስቴት ሲስተም ወይ ጽግዕተኛዊ ስቴት ስትራክቸር ክሳዕ ዝሃለወ ንስኹም ግዳያት ክትኮኑ ኢኹም፣ ወትሩ ከጥቅዓኩም እዩ፣ ኲናት ክኸፍተልኩም እዩ ኢሉ። ሕጂ ኸዓ እሳ ትንቢታዊት ድሕሪ 25 ዓመት ክትሪኦ ከለኻ ሲ ናይ ብሓቂ ትንቢት እዩ ነይሩ እሞ፣ እዛ ሲሳይ ኢብሳ ምስ ሓንቲ ኣመሪካዊት ቦኒ ሃልኮም ትበሃል ኣብ 1990 ዘሕተምዋ መጽሓፍ The Invention of Ethiopia, The Making of a Dependent Colonial State in North East Africa ይመስለኒ እቲ ሳብታይትል። ብዛዕባኣ እስኪ ገለ በለና ፕሮፌሰር ጊደዎን። ወል፣ እታ ስእሊ ንገዛእ ርእሳ ብዙሕ እንድያ ትዛረብ ዘላ። ዘውዲ ኢትዮጵያ ሲ ብላዕሊ ላዕሊ ክትሪኦ ከለኻ ኢትዮጵያዊ ዘውዲ ይመስል እምበር፣ ፈረንሳይ፣ እንግሊዝ፣ ጣልያን፣ ኣሜሪካ ዘቆምዎ ንሳቶም ዝሰንዕዋ እያ። እያ ተስምዕ ንዓይ፣ እቶም ኣርቲስት ከመይ ገይሮም። ግን ክትሪኣ ከለኻ ዘውዲ ኣላታ ኣብ ርእሶም ዝተኽልዋ ነበርቶም ነገስታት። ግን ነዚኣ ዘቆምዋ ነንሕድሕዶም ተተፋኒኖም ከምዚ ናይ ፋሹጋ ኩነታት ዝነበረ ኣብ ደቡብ ሱዳን ንኸይመጽእ ጣልያን ብሰሜን፣ ፈረንሳይ ብምብራቕ፣ እንግሊዝ ብምዕራብን ብደቡብ ከቢቦማ ስለ ዝነበሩ ነንሕድሕዶም ከይተሃናኾቱ ነቲ ሓደ ብረት ከልኪሎም ነቲ ሓደ ብረት እንዳዓጠቑ ምኒልክ ኣንጻር ዮሃንስ ኣገልጊሎም ዝሰንዕዋ። ስለዚ እቶም ቀንዲ ሃንደስቲ ምዕራባውያን ኮይኖም ከምዚ ኑረዲን ፋራሕ ዝብሎ፣ ምኒልክ ወሪድዎ ደይ ዕሱብ እዩ ነይሩ። ፓውን ኣብ ናይ ቸዝ ቦርድ እዩ ነይሩ። ኪድ ናብ ዝበልዎ ይኸይድ ምጻእ ሃሮሞ ኢሉ ስልጣን ምስ እዚ ዳሕራይ ዮሃንስ ራብዓይ ኢሉ ዝነገሰ ካሕሳይ ምራጭ ተንቤናይ፣ ምስኡ ንክወዳደር ክብል ብረት ካብ ፈረንሳይ፣ ብረት ካብ ጣልያን እንዳምፀአ፣ ዳርጋ ናታትኩም ፕሮተክትሬት እየ፣ ኣብ ዕቑባኹም እየ ዝነብር ኢሉ እቲ ውዕል ውጫለ ናብ ውዕል ውግእ ዓድዋ ዘምርሐኮ ስጋብ ክንድኡ እንዳለዘየ ብህርፋን መታን ነፍጢ ክህብዎ ምስኦም ዝመፁ እዩ። ስለዚ፣ ሲሳይ ኣብዚ ናይ መጀመርያ መፅሓፉ ብዙሕ እዩ ትንትን፣ ግን ካልእ ኣለዋ ነገር እዛ 3000 ዝበልዋ ኢትዮጵያ ደይኮነሲ ከመይ ኢሉ ናይ 3000 ውፅዋይ ሒዙ ከደ። ኣብዚኣ ሕጂ ተሪኣ ዘለኻ ጥቕሲ እንታይ እያ ትብልሲ፣ እዛ መፅሓፍ፣ ምህዞ ስንዓ ናይ ኢትዮጵያ ኢልና ዘመናያ ኢትዮጵያ፣ ከምቲ ኩሉ ዝብሎ ወይ ክኣምኖ ዝደልዮ ብተፈጥሮኣዊ ዝማዕበለት ዘይኮነስ ምዕራባውያን ሓይልታት ምስ ገዛእቲ ሓበሻ ተሰማሚዖም፣ ገዛእቲ ሓበሻ ከዓ እቲ ውሽጦም ዝነበረ ምትፍናን፣ እዚ ታሪኾም ፍሉጥ እዩ። ሕጂ በዓል ተኽለጻድቕ መኩርያ ዝጸሓፍዎ ጽሑፋት ክንርኢ ከለና፣ ዮሃንስ ንቴድሮስ ዝኸድዖ፣ ተኽለ ጊዮርጊስ ዞምኡ ከብቅዕ ምስ ተኽለ ጊዮርጊስ ተዋጊኡ ስልጣን ይሕዝ፣ ምነሊክ ንዮሃንስ ይኸድዖ። ናይ ምክድዳዕ እዩ። ዋላ ሃይለ ስላሴ እውን ክንሪኦ ከለና ነቲ ጓል ወዲ ጓሉ ዝመፀ እንድዩ። ሕጂ ብዚኣ እዩ ዝብሎ፣ ኢትዮጵያ ሲ እተፈብረኸት እያ እምበር 3000 ዓመት ዝገበረት ኣይኮነትን፣ ሕጂ ዝመፀት እያ እዩ ዝብሎ ኣሎ ብዚኣ ጥቕሲ እዚኣ። ግርም። ሕጂ ኣብዚኣ ሓዛ እንደገና ክንደግማ ኢና። እቲ ናይ ድምፂ ፀገም ፕሮፌሰር ጊዶን የብለና ኣሎ እንድዩ። ሓደ ካብ ተኸታተልቲ ብክልተ ዝኣተወ ኣለኩም ድዩ ይብል ኣሎ እሞ፣ ኣነ እኳ ብክልተ ኣይኣተኹን ኣለኹ፣ ግን ኣብዚ ስክሪን ክልተ ናትካ የርእየኒ ኣሎ። ስለዚ እንደገና ሎግ ኣውት ጌርካ ሎግ ኣውት ገይረ ክምለስ እያ ቶታሊ። ሕራይ፣ ከምኣ ትሓይሽ። ነታ ካልኣይቲ ዘላ እውን ምናልባት እሳ ምግጫው ትፈጥር ከይትህሉ እቲ ኤኮ ናትካሲ ክልተ የርእያን ኣለዋ። ኦኬ፣ እታ ሓንቲ ኣይውፅኣትንን ማለት እዩ። እወ፣ ሕጂ ሎግ ኣውት እሞ ግበር ውፃእ። ኣነ ኸዓ ነታ ካልኣይቲ ዘላ ጎስት ኣብኡ ኪክ ኣውት ክብላ እየ። ኣራይ፣ ስለምንታይ ኣገዳሲት እያ እዚኣ፣ በቲ ምቁራፅ ናይ ድምፂ እቲ መልእኽቲ ክስታይ ከብል የብሉን። ሕራይ፣ ሪሙቭ ክብለካ እየ። ኦኬ። እስኪ ስለምንታይ እዩ ብክልተ ዝኣቱ ዘሎ? ኣብታ እዚ ናይ ድምፂ ዘይንፁርነት ከምዚ መቓልሕ ዝመስል ኤኮ ይፈጥር ኣሎ። ምናልባት ብክልተ ዲቫይዝ ከም ዝኣቱ ዘሎ እዩ ዘርኢ ዘሎ። እሱ ግርጫው ፈጥር ከይህሉ። ዝኾነ ፕሮፌሰር ጊዶን ክብላ ዝፀንሐ እዚኣ ኣገዳሲት እያ። ኣብታ መፅሓፎም እንታይ ኢሎም ኣቢሎም ኣለዉ? ከም ብባ ብእንግሊዝኛ፣ "We have titled this book The Invention of Ethiopia to draw attention to the fact that Ethiopia has been from its formation an artificial unit, not a naturally occurring one as so many believe, and it should be recognized as such. Its creation was the result of an alliance struck between imperial powers of Europe who were seeking to manage and their own conflicts in those days, and Abyssinia that was attempting to resolve its internal crisis." እዚ ኣብቲ መእተዊ፣ ኣብቲ ኢንትሮዳክሽን ናይታ መፅሓፍ ዘሎ እዩ። እቲ ትርጉሙ ከምዚ ክብሎ ዝፀንሐ ሲ፣ ኢትዮጵያ ሲ ብባህርያዊ ስታይ ካብ ቀደም ካብ ጥንቲ ጥቅምቲ ካብ 3000፣ ሓንሳ ሓንሳ 6000 እውን ዝብሉ ኣለዉ፣ ዝፀንሐት ሃገር ከምዚ እግዚኣብሔር ዝፈጠራ እያ ገለ ዝበሃል፣ እዚ ፅውፅዋይ ዘይኮነ ኣርቲፊሻል እያ። ከም ኩለን ሃገራት፣ ኩለን ሃገራት ኣብ ዓለም እውን ኣርቲፊሻል ሰብ ዝሰርሐን እየን። ኣብ ሓደ ቀዳማይ ሚኒስትር ዘሎ ፓርላማ ኣርቲፊሻል ቦርደርስ፣ ኣርቲፊሻል ሃገራት ገለመለ ክብል ይስማዕ እንድዩ። ኩለን ሃገራት ኣብ ዓለም ኣርቲፊሻል እየን፣ ሰብ ዝሰርሐን እየን እምበር ብእግዚኣብሔር ካብ ጥንቲ ጥቅምቲ፣ ካብቲ ኣዳም ሄዋን ካብ ገነት ኤደን ክስጎጉ ከለዉ፣ እዚኣ ሃገር እዚኣ ኤርትራ፣ እዚኣ ሃገር ኢትዮጵያ፣ እዚኣ ሱዳን፣ እዚኣ ጅቡቲ፣ እዚኣ ግብፂ ኢሉ ዶባተን ዝሓንፀፀለን እግዚኣብሔር ኣይኮነን። ሰብ እዩ ሃገራት ዝሰርሕ። እዚ ኢትዮጵያ እውን ብከምኡ ብመስርሕ ናይ መግዛእቲ ውድድር ናይ ኢምፒሪያል ፓወርስ፣ ሃፀያውያን ሃገራት ናይ ኤውሮጳ ነንሓድሕደን ክወዳደራ፣ ቸክሜት ክበሃላ፣ ብሕልፊ እተን ዓበይቲ ጎብለላት ናይቲ ግዜ ፈረንሳን ብሪጣንያን ኣብቲ ከባቢ ቀርኒ ኣፍሪቃ ጽልዋ ንምስፋሕን እቲ ቀይሕ ባሕሪ ንምቁጽጻርን፣ ስዌዝ ካናል፣ መትረብ ስዌዝ ካናል ተኸፊቱ ስለ ዝነበረ፣ ቀይሕ ባሕሪ መን ሓዞ ኣገዳሲ እዩ። ስለምንታይ? ብኡ ኣቢልካ ኢኻ ናብ ህንዲ ትኸይድ። ህንዲ ዓቢ ግዝኣት ናይ the crown jewel of the British Empire ይብልዎ፣ ዓቢ ኣገዳሲ ግዝኣት ናይ እንግሊዝ ስለ ዝነበረ፣ እንግሊዝ ነዚ ከባቢ በዓል ባቤል መንደብ ክትቆጻጸሮ ነይርዋ። ጅቡቲ ድሮ ኣብ ቁጽጽር ናይ ፈረንሳ ኣትያ ስለ ዝነበረት፣ እንግሊዝ ሓደ ክትገብሮ ትኽእል፣ ካልእ ንፈረንሳ ከብል ዝኽእል፣ ክወዳደር ዝኽእል ሓይሊ ምምጻእ እዩ። ነዚ ሓይሊ ኸኣ ኢጣልያ፣ እታ ሓዳስ ሃገር ኣብ ኤውሮጳ ሽዑ፣ ኢጣልያ ከም ሃገርሲ ኣብ 1870 እያ ዳርጋ ምሉእ ብምሉእ መልክዕ ሒዛ፣ ሪዩኒፋይ ኮይና። ስለዚ መሓዛ ናይ ብሪጣንያ ስለ ዝነበረት፣ ንኢጣልያ ናብ ኤርትራ ከም ትሕዝ ገይሮማ። ናይ ኢጣልያ እውን ንናይ ሃፀ ዮሃንስ ናይ ትግራይ መወዳድርቲ ዝኸውን ናይ ሽዋ ንጉስ ምኒልክ ብዓቕማ ተዕጥቕ ነይራ። ስለዚ ካብዝን ካብትን ብዝኣኻኸቦ ብረት እዩ መጠረሻ ድሕሪ ሞት ናይ ሃፀ ዮሃንስ ናይ ትግራይ ምኒልክ ናብ ስልጣን ምስ መፀ፣ ብዙሕ ነፍጢ ብረት ሒዙ ጠበንጃ ነይርዎ፣ መዳፍዕ ብውሱን ዓቕሙ። ኣብቲ ግዜ እቲ እውን ናይ ዛሪስት ራሻ ልኡኽ ሓደ ኦፊሰር ኣሌክዛንደር ቡላቶቪች ዝበሃል እውን መፂኡ፣ ኣሰልጢኑሉ እዩ። ኣብቲ ምስፍሕፋሕ ንመሬት ኦሮሞ፣ ንምዕራብ፣ ንምብራቕ፣ ኮታሲ። ኦኬ። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሓዲድን ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ተሓዲድን ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገኑ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንቦ። ምስ መፀና ባይ ሃሪፉ ቀላይ ኣኽቲቱ ኣፍላይ። ዓይኒ ምስ ሰፈተ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቡ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት ድልውነትና ድልውነት ድልውነትና ድልውነት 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 ዝሃበና ህላውነት ድልውነትና ድልውነት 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 ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጒስካስ መዓስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳስ፣ ንኻድ ኢና ኣብ ተግባር። ትማልን ሎምን። ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝገልጽ ብድሎ ገጢምና ዘያተዳሎዩ ዘያተዳሎዩ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳሎ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።